سلام سلام ናይ ገነት ቻናል ተኸታተልቲ ዝኾንኩም ከመይ ኣለኩም ዘለኹም ሰላምኩም ይብዛሕለይ ነዛ ቻናል ሓደሽቲ ዝኾንኩም ሰባት ከምቲ ልሙድ ሰብስክራይብ ብምግባር ናይዛ ቻናል ቤተሰብ ኮኑ ቤተሰብ ኮይንኩም ፀናሕኩም ድማ ነዛ ቪድዮ ብላይክ እንዳገበርኩም ናብ ብዙሓት ሰባት ሼር ክትገብሩለይ ብትሕትና ይላወኩም ማለት እዩ ለማዓንቲ በኣዝዩ ፍልይ ዝበለ ቪድዮ እየ መፅአኒኹ ማለት እዩ ለማዓንቲ ከፋልጠኩም ዝደለኹ እንታይ እዩ ኣብ ከተማና ከተማ መቐለ ወይ ድማ ኣብ ትግራይ ማለት እዩ ዝተፈላለዩ ዓይነት ናይ ፈርኒቸር ስራሕቲ ወይ ድማ ናይ ብረታ ብረት ስራሕቲ ኣሉሚንየም ስራሕቲ ማለት እዩ እየከላለየኩም መፅአ ማለት እዩ ከምዚ ዓይነት ዲዛይን ዝተፈላለዩ ሶፋታት ከከምናትኩም መጠን ማለት እዩ ናይ 5 ናይ 7 ወይ ድማ ናይ ልዕሊኡ ሰባት ከቕመጥ ልኽእል ሶፋ ከከምናትኩም ምርጫ ከከምናትኩም ዲዛይን ከከምናትኩም መጠን ማለት እዩ ዝተፈላለዩ ቆንጆ ቆንጆ ዝኾኑ ሶፋታት ሰሪሕና ክነቕርበልኩም ንኽእል ኢና ማለት እዩ ዝተፈላለዩ ናይ ማዲ ናይ ዝተፈላለዩ ዓይነታት ሶፋ በብልደለኹም ዲዛይን በብልደለኹም መጠን ማለት እዩ ሰሪሕና ክነረክበኩም ንኽእል ኢና ብጣዕሚ ቆንጆ ቆንጆ ዝኾኑ ሶፋታት እንሰርሐልኩም ንኽእል ኢና ማለት እዩ ከምዚ ዓይነት ሶፋታት ደሊትኩም ናይ 5 ናይ 7 እንታንተ ይለልኩ በብመጠኑ ብደስ ልበለኩም ዓይነት ከለር በብደስ ልበለኩም ዓይነት ስራሕቲ ማለት እዩ በህምደስ በቃ ናትኩም ዲዛይን ወይ ድማ እስኻቱም ክትመርጽዎ ትኽእሉ ከለራት ክኾን ይኽእል ወይ ድማ ልክዕቲ መጠን ናይ 5 ናይ 7 ልዕሊኡ ከቕምጥ ልኽእል ሶፋታት ማለት እዩ ሰሪሕና ብጽፈት ወይ ድማ ብጽሬት ናብ ዝደስ ዝበለኩም መላእ ትግራይ ክነብጽሐልኩም ንኽእል ኢና ማለት እዩ እዚ ስራሕ ከፋልጠኩም ተለኹ ማለት እዩ ኣነ ብሙሉእ ሓላፍነት ወይ ድማ ብሙሉእ እምነት እየ ከብጽሐልኩም ደሊ ማለት እዩ ከምዚ ልበሉ ዝተፈላለዩ ዓይነት ሶፋታት ዝተፈላለዩ ዓይነት ዲዛይን ማለት እዩ ከከምናትኩም መርጫ ከከምናትኩም እንትን ድሌታት ከብጽሐልኩም ወይ ድማ ንሰርሐልኩም ንኽእል ኢና ማለት እዩ ከመይ ትሪኡ ኣለኹም ሄዋናት ወይ ድማ ኣወዳት እውን ከመይ ትሪኡ ኣለኹም ሰብ ሓዳር ለለኹም ማለት እዩ እዚ ኳል ሲንግላት ኣይሙቺ ልዳብላት እዩ ምክንያቱ ያው ሓዳር ተደልያ ሓዳር ተሒዝካ ኢኻ ብዙሕ ከምዚ ናይ ፈርኒቸር ድማ ኣቑሑ ገዛ ብዙሕ ደልይዎስ ንዑ እዩ ካብ ማሊና ብዝተፈላለየ ከምቲ ትሪኦ ዘለኹም ብዝተፈላለየ ዓይነት ሕብርታት ብዝተፈላለየ ዓይነት ዲዛይናት ኢና ሰሪሕና ክነረክበኩም ማለት እዩ ንስኻትኩም ኣዘዙና ምርጫኹም ከዓ መጎስ ፈርኒቸር ይኹን ብስልኪ ወይ ድማ ብኣካል ከይድኩም ክትረኽቡናት ብስልኪ ከቕምጠልኩም እያ ብታሕታ ከቕምጠልኩም እየ ስልኪ ቁፅሪ ማለት እዩ ብኣካል ክትረኽቡና ትደሊ ድማ ኣብ ከተማና ከተማ መቐለ ከባቢ ዳዕሮ ኣካዳሚ ማለት እዩ ካብ ዳዕሮ ኣካዳሚ ትምህርቲ ቤት ተበጻሕካ ትሕት ኢልካ ብልሙድ ዳብረታ ብረት ላተባሃለ ዝፅዋዕ ማለት እዩ ኣብኡ ከይድኩም ክተስርሑ ትኽእሉ ኢኹም ኣብ ስደት ኮይንከን ንቤተሰብ ክንድዩ ወይ ድማ ቅድሚ ስደት ምእታውክን ዓድኽና ስሪሕኽን ክትደልያ ድማ ስልኪ ኣብዚ ከቕምጠልክን ይኽእል እያ እና ከምዚ ትሪኦ ዘለኹን ሶፋታት ብቻ ዝተፈላለዩ ዓይነት ኣቑሑ ኢና ንሰርሕ ናትካባኻቱም ልድለ ነገር እንታይ እዩ ሶፋ እዩ በቲ ምእዛዝ ብቻ እዩ ካብለለ ከምዚ ናይ ማዕድለ በብልደለኹን ናትክን መርጫ እዩ ግድና ይኹን ሓደ ዓይነት ዲዛይን በብናትክን መርጫ ሶፋን ብናትክን መርጫ ብልደለኹም ዓይነት ዲዛይን እዚ ናይ ማእኸል ናይ ሶፋ ድማ ልክዕ ከምኡ ማለት እዩ በብደስ ልበለኩም ምርጫ ንሰርሐልኩም ንኽእል ኢና ብጽፈት ብእምነት ማለት እዩ እና ኣብ ደገ ለለኽን ቤተሰብኽን ከምቲ ዓንተ ለልክኽን ለላለ ልባዓልክን ከተስርሓል ትደልያ ማለት እዩ ኣስራሓ ማለት እዩ ያው ዓድኻ ከይድካስ ብዙሕ ኣይትምንኒ ኣብ ዓዲ ከይድካ ማለት እዩ ኣብ ደገ ተለኻ ግን ያው ቢያንስ ሰሪሕካ ስለልትትክኦ ኣብ ደገ ኹንካ እዩ ዝሓሸ ኣብ ድማ ለቤተሰብክን ከምዚ ብህያው መልክዕ ትህባ ትሰርሓ ትደልያ ድማ ሰሪሕና ነቕርበልክን ንኽእል ኢና ብዋግኡ እንድሕር ዳኣ ትደልዩኹምኩም ከዓ ኣብ ቀጻሊ ቪድዮ ሒዘልኩም ክመጽእ እንታይ ይልባሃል ከምዚ
ዋጋ ኢልክን ድማ ጽሓፍ ኣለይ ዋጋ እንድሕር ትደልያ ኹንክን ዋግኡ ክንደይ ምዃኑ ሒዘልክን ኣብ ቀጻላይ ክመጽእ እየ ካልእ ዓይነት ዲዛይን ትደልያ ትኾን ከለ ብኻልእ ዓይነት ዲዛይን እውን ካልእ ዓይነት ኣሰራርሓ ብቪድዮ ሒዘልክን ክመጽእ እየ ማለት እዩ ከምዚ ስታንድ ቲቪ ትደልያ ከለኹ ከምዚታት ናይ ሶፋታት ድማ ልክዕ ከምዚ ምስ ሶፍኡ ማች ልገብር ተደሊኸንለ ናይ ስታንድ ቲቪ ናይ ማእኸል ምስ ናይ ሶፋታት ማች ልገብር ማለት እዩ ተደሊኹም እውን ሒዝናልኩም ክንመጽእ ኢና ካባኻቶም ዝደለ ምእዛዝ ብቻ እዩ ማለት እዩ ልክዕ ከምዚታት ብደስ ዝበለኩም ከለራት ከምዚ ገራሚ ገራሚ ዝኾነ ሶፋታት ማለት እዩ بقيح كلر كمزي بناي بني كلر بصعدا كلر بإرساس ببدس لكم كلرناتكم مرج على لخونا اللي مالتيو نانا بزحت سواد ما شرشرنا جابركم متوعهم ما يفليني أحواتي مالتيو ناي ستاند تيفي دما ناي تيفي مقمط مالتيو بدس لبلكن ديزاينات كنسرحل كنخلينا بخمزي كون يخل بزناي تلطف ناي منطقم كون يخليو بدس لبلكن عينت تايبال كنسرحل كنخلينا كالله بزي كعا ناي صالون مالتيو صالون اب ناي انغولو ناي صالون كنكعا بخمزي عينت ديزاينات دلات خون خنون كنسرحل كنخل بزناي قدم للو ديزاين تدلخن كعا كنسرحل كنخلينا زي كعال دلخن مالتيو زناي ميغوي مالتيو ككم بزحي ومبرو يدما ككم بزحي ككم صفحات تيبلو تدليا لأننا ببدس لبلكن عينت الديزاين كنسرحل كنخلينا ببزحي بشدشتا بربعة بشومنتا لعليون بقى ببناتاتكم مرجع مالتيو حيزنا لكم كلمة نخلينا واقعوا تدلي دما هم تعنتوا لكم بوتا كومنتكم بوتا كومنتي واقعوا حيس كلنا متي يلكن صحافة لي مالتي كاو مس واقعوا كسرح لها خلي أما غلا وش تخونكن ترانسبورت النيت أيو كم غلا وش ندحر داخونكن جن مالتيو قدين يوسخي مال ترانسبورت بعد خن تحالفو يخن مالتيو نا بخمس عينة أو سرح متينا كنا لنا مالتيو مرج أخذ ما جوز فرنيتشر يخون كورات تخطات الشانلي بزحت سوات كعاريهم من كعاريهم تي انتن كولونيش لايك لاغوركم ويدما شير لاغوركم لما حازتكم كسرح الدولي سوات كلي سلالخولو لما حازتكم وون شير مكبر اي تقطعو مالتيو يهولك عمزي عينت ديزاين وون بحيرو علو نايو مالتيو كاو اطلبيلا خعا ازي ناي كنشلو معاطو سوون لكع كم ديزاينو ناتكن مرجع بألمنيوم تدليخن ببرت تدليخن كم زي ناي سيرفيس معاطو دما بطوالو تدليخن بحاجن تدليخن بدس لبلكنا هاتكن مرجع كنسرح لخن نخلينا بمولو امنات مالتيو كم زي لك قنجو لخن ناي كنشلو معاطو مالتيو سريحنا بصفت كنا أرولكم نخلينا كورات تخطاتل الشانالي كم زي ناي كيتشن تدلات خونخن كعا لكع خومو زي كيتشن ككم دس لبلكم يو مالت قدنا يخوني تلبهال كلاس مولا يخون ناي كنسرح نخل ببلد لخومو متن 3 متر 3 متر 4 متر ككم كاريو بكارينا نسرح مالتيو هندي كاري ببكاريو كاولا قدنا يخون خينا لعلى تقورلو نا تحت بجات دلات خون نا تحت كسرح يخليو اينو نينا علينا دلات بلات خون خنون نينا على بجات كسرح يخليو
ስኻቱን በብናይ ባዕልኩም ምርጫ ናይ ክችን እውን ንሰርሐልክን ንኽእል ኢና ከምዚ ዝበሉ ድማ ናይ ማዓፁ ናይ ኮንሸሎ ክኾን ይኽእሉ ከምቲ ዓንቶ ኢልበል ክኸውን ናይ ሰራቪስ ክኾን ይኽእል እዚ እኳ ናይ ኮንሸሎ እዩ ግን ናይ ሰርቪዛት ለ በጣውላ ተደሊኸን ብኣሉሚንየም ተደሊኸን ካብኡ ለለ ብብረት ተደሊኸን ሰሪሕና ብፅፈት ክነቕርበልኩም ንኽእል ኢና ኮራት ተኸታተልቲ ቻናለይ ካብኡ ላብ ብዙሓት ሸር ግበሩለይ ከምቲ ዓንተ ኢልበልኩም ላብ ብዙሓት ሸር ግበሩለይ ከምዚ ዝበለ ድማ ናይ ዓራት ዝተፈላለየ ዲዛይን ከምዚ ብጨርቂ ነገር ወይ ድማ ብጣውላ መልክዕ ልክዕ አሁን ሳት እውን ብጣውላ መልክዕ ተደሊኸን ድማ ብጣውላ ብዚ ዓንተ ኢለርአኹን ብጨርቂ ነገር ተደሊኸን ከዓ ልክዕ ከምኡ ማለት እዩ ምስ ገመዲኑ ከም ደስ ዝበለክን ዲዛይናት ክንዩ ካብሉ ናይ ኮስሜቲክስ ለለዎ ተደሊኸን ለ ምስ ናይ ኮስሜቲክስ ተደሊኸን ከዓ ምስ ናይ ኮስሜቲክስ ንሰርሐልካ ንኽእል ኢና ማለት እዩ ካባኻትን ብቻ እቲ ደስ ዝበለኩም ንሃትኩም ምርጫ እዩ ማለት እዩ ሕዚ ከዓ ታዩ ናይ ተክዳውንቲ ቁምሳጥን ከዓ ከምዚ ናይ ኮበርታ እዚ ናይ ኮበርታ ይብሉን ናይ ኮበርታ እዚ ከዓ ልክዕ ናይ ኮበርታ ዘለውና ናይ ኮበርታ ዘይብሉ ዋግኡ እውን ከካብ መጠን እዩ ክንደይ ተኸፋቲ 2 3 4 ናትክን ምርጫ እዩ ከከም ተኸፋቲኡ ሬዋ ኣብዚ እውን ዓራት ማለት እዩ ዓራት ከዓ ከካም ናትኩም ዲዛይን ምርጫ እዩ ከምዚ 2 ኮመዲኖ ተደሊኸን ወይ ድማ ሓደ ኮመዲኖ ብ ናይ ኮስሜቲክስ ሓደ ኮሜዲና ከዓ ኖርማል ተደሊኸን እዚ ከዓ ምስ ናይ ኮበርታ 3 ተኸፋቲ ምስ ናይ ኮበርቱ ተደሊኸን ከዓ ከምዚ ክንሰርሐልካ ንኽእል ኢና ግን ናይ ኮበርታ ክኾን ተሎ ዋጋ ይውስኽ እዩ ይኸው ረአዮ እዚ እውን ናይ ኮበርታ እኒአዎ እዩ ከም 3 ተኸፋቲ ምስ ናይ ኮበርቱ ተደሊኸን ከዓ ክንሰርሐልከን ንኽእል ኢና ማለት እዩ ዋግኡ ተደሊኹም ከዓ ኣብ ቀጻለይ ቪድዮ ምስ ዋግኡ ሒዘልኩም ክመጽእ ተኸታተል ቻናለይ ልክዕ ከምዚ ዝበለ ድማ 2 ተኸፋቲ ካብኡ ድማ ዳ ኮስሜቲክ ዘለዎ ምስ ናይ ኮበርትኡ ካብኡ 3 ተሰሓቢ ዘለዎ ማለት እዩ ከም ዝተደለኹም ከዓ በቃ ናትኩም ምርጫ ከም ደስ ዝበለኩም ዲዛይን ማለት እዩ እና ንሕና እንደሊ መእዛዝ ብቻ እዩ ማለት እዩ ብኻልእ ዓይነት ዲዛይን ተደሊኸና ማዕፁ ዝተፈላለየ ዓይነት ዲዛይን ኣምፅልና ተልከን ከዓ ዝተፈላለየ ከምፀለኸን ይኽእል እየ ናይ ሶፋ ተደሊኸን ናይ ስታንድ ቲቪ ተደሊኸን ናይ ደስ ዝበለክን ናይ ዳይኒንግ ቴብል ተደሊኸን ከምፀለኸን ይኽእል እየ ዝተፈላለዩ ናይ ማዕፁ ናይ ሰራቪዝ ማዕፁታት ድዩ ናይ ከንሸሎ ድዩ ናይ ዝተፈላለዩ ናይ ኣሉሚንየም ውፅኢታት ዘለዉ ድዩ ተደሊኸን እውን ከምፀልክን ይኽእል እየ ማለት እዩ ሽምባር ክብራት ተኸታተልቲ ቻናለይ ቪድዮ ዝመስል ነይሩ ማለት እዩ ንብዙሓት ሸር እናበልኩም ድማ ሸር ምግባር ኣተባብዕኒ ማለት እዩ ሸር እናገበርኩም ንብዙሓት ንኸርእይዎ ገበሩለይ ማለት እዩ ክብራት ተኸታተልቲ ቻናለይ ሽምባር ናይ ሎማዓንቲ ትሕዝቶ እዚ ይመስል ነይሩ ማለት እዩ ብኻሊእ እስካብ ዝመፀኩም ከዓ ደሓን ቀኒዩ ቻው ቻው ብሩኻተይ